ብሰራዊት ትግራይ ዝተማረኸ ሻምበል ብርሃኑ ኢርቦራ ኣብ መበል 53 ክፍለ ሰራዊት ኣዛዚ ራብዓይ ረጅመንት ሰራዊት ፋሽስት ኣብዪ ኣሕመድ ከም ዝነበረ እዩ ዝገልጽ። ጉጅለ ፋሽስት ኣብዪ ኣሕመድ ዝሓለፈ ዓመት ኣብ ልዕሊ ህዝቢ ትግራይ ኩናት እንትእውጅ ንሰራዊቱ ናይ ሓሰት ፕሮፓጋንዳ እናነዝሐ ኣብ ልዕሊ ህዝቢ ትግራይ ኩሉ ዓይነት ጀኖሳይድ ክፍጸም ብኣዘዝቶም መምርሒ ዋቦም ከም ዝነበረ ሻምበል ብርሃኑ ኢርቦራ ይዛረብ። ኣጥፉ ኣጥፉ እነዚን ዘርመን ዘር ማጥፋት ኣለባቸው ይላሉ። ካብ ዘርኦ መጥፍእዎም እዮም ዝብሉና ነይሮም። ብምዃኑ እውን ህዝቢ ትግራይ ብጣዕሚ ተጨፍጢፉ ተቐቲሉ ተቓጺሉ እዩ። ደቂ ኣንስትዮ ተደፊረን እየን፣ ገዛውቲ እውን ተቓጺሉ እዩ። ትግራይ ክነጥፋ ኣለና እናተባሃለ ንእሽተይ ይኹን ዓብዪ ምቕታል እዩ። ምራይ ዝተሳኖም ሽማግለታት ከይተረፈ ኣብ ቴምቤን ተቐቲሎም እዮም ትላልቅ ሽማግሎች ተገሉ። ጉጅለ ፋሽስት ኣብዪ ኣሕመድን መላፍንቱን ኣብ ልዕሊ ህዝቢ ትግራይ ኩናት ምስ ኣወጁ ዝሓለፈ ዓመት ንሱ ዝመርሓ ሬጅመንት ካብ ኣሶሳ ተላዒሎም ናብ ምዕራብ ትግራይ ከም ዝኣተዉ ዝሓበረ ሻለቃ ብርሃኑ ኢርቦራ ካብ ምዕራብ ትግራይ ጀሚሮም ኣብ ማእኸል ምብራቕን ትግራይ እናተዘዋወሩ ህዝቢ ካብ ምጭፍጫፍን ትካላት ካብ ምፍራስን ብተወሳኺ ንብረት ህዝቢ ኣብ ምስራቕን ምቅጻልን ተዋፊሮም ከም ዝነበሩ ገሊጹ። ካብ ሁዘን ጀሚረን ንብረት ቴሌቭዥን፣ ፍራሽ፣ ወርቅ ገንዘብ ምን ዝርፍያ ነበረ። እኒም ዘርፍያ ኣሎ፣ ሌሎም ዘርፈዋል። ሓውዜን እንተርኢና ቴሌቭዥን፣ ፍርናሽ፣ ወርቅን ገንዘብን ኩሉ ዓይነት ንብረት ተዘሪፉ እዩ። ኣነ እውን ወሲደ እየ፣ ካልኦት እውን ወሲዶም እዮም። ከቢድ ጉሕለት ነይሩ። ካብ ንእሽትን ክሳብ ዝዓበየት ንብረት ወሲድና ኢና። ዝቐረየ ነገር የለን። ከትንሹ እስከ ትልቁ ዶሮ ጭምር ነው። ዶሮ ይታረዳል፣ ፍየል ይታረዳል፣ በግ ይታረዳል፣ ላም ይታረዳል፣ ሰይትም ይደፈራል። ይሄ ሲደረግ ነበር። ብዓይነም ኣይቻሉ እኔም ኣድርግያሉ። እዚ ኩሉ ግፍዕን በደልን ኣብ ልዕሊ ህዝቢ ትግራይ ዝፈፀሙ ጉጅለ ፋሽስታውያን ህዝቢ ትግራይ ረመፅ ኮይኑ እናለብለበ ዳርጋ ካብ መብዛሕትኡ መሬት ትግራይ ፀራሪግቦም እዮም። ብመሪር በትሪ ሰራዊት ትግራይ ዝተደዓኹ ሰራዊት ፋሽስት ኣብዪ ኣሕመድ ብቕዓት ሰራዊት ትግራይ ዘደምም ከም ዝኾነ መስኪሩ። ውክያ ሚከብደን ውክያ የነንቲ ኣስተላለፍ በጣም በጥበብ ነው የምትዋጉት። አንደኛ ቆረጣ ይግላችሁ ነው ሰራዊት ትግራይ ብጥበብ እዩ ዝዋጋ። ቆረፃ ዝበሃል ናይ ሰራዊት ትግራይ ጥበብ እዩ። እዚ ጥበብ ዝኾነ ይኹን ሓይሊ እንተሰለፍካ ብቆረፃ ዝበሃል ስነ ልቦና እዩ ዝርዕድ። ብኩሉ እዩ ዝትኮሰካ፣ በበይ ከም ዝመፀካ ኣይፍለጥን። ናትና ሰራዊት ግና ስቕ ኢሉ እዩ ዝትኩስ። ካብ ሰራዊት ትግራይ ዝትኮስ ግና ኣብ መሬት ኣይዓልብን። በዚ እውን ሰራዊትና ይፈርስ ነይሩ። ምሽጋቹ የተለየ ነው። የውጋ ማጠፉ የተለየ ነው። ኣተኳከሶም ስልት ኣለው። ስብጥር ነው የምትተኩሱት፣ ቆጢባችሁ ነው የምትዋጉት። ገባ ይተኩስ ነው እናንተ። የኛ እንደዛ አይደለም፣ ጋጋታ ነው ጋጋታ። ሰራዊቱ ማአት ስለነ ዝም ብሎ ምልምል ነው የተሰበሰበ፣ ጋጋታ ነው። ኣብዚ ሕዚ እዋን ኣብ መሬት ወታደራዊ ፀብለልታ ዝሓዘ ሰራዊት ትግራይ ንሰላም ብዘለዎ ቅርቡነት ሒዝዎ ካብ ዝነበሩ ቦታታት እኳ እንተለቐ ሰራዊት ትግራይ ሕዚ እውን ኣብ ዝደለዮ ቦታ ንግዘን ፀላእቱ ዝሕምሽሽ ዓቕምን ብቕዓትን ከም ዘለዎ ዓለም ዝፈልጡ ሓቂ እዩ።